ወይ ጉዳ። እሞ እዚ ቦታ ደኣ ናይ መን ድዩ? ኣብዚ ደኣ ልመን ድዩ? ተኺልካ መጺኻ ልመን ድዩ? ክሳብ ትመጽእ እየ ክሰርሓሉ ሓሲበ። እሞ ሰሪሕካሉ ዶ? እወ። በል ድሕር ሕጂ ትልምነሉ ቦታ ዶ ክሕብረካ ዋላ ደይ ትልምነሉ ቦታ ክነግረካ? ንገረኒ ዋላ ክልቲኡ እንታይ ደኣ። እሞ ክትልምነሉ ዘይግባኣካ ቦታ ክነግረካ። ባሕቲ መስከረም ጀምር። ካብ ባሕቲ መስከረም ማእከል ከተማ ባንክ ሓዊስካ ሲነማ ኢምፔሮ ብምሉኡ ካቴድራል ሓዊስካ ክሳብ ሲቲ ፓርክ ኣንቆልቁል ንሲነማ ሮማ። ሲነማ ሮማ ሓሊፍካ ሽዳ ናቕፋ ሃውስ በዓል ኒያላ ሆቴል ሓዊስካ ማለት እዩ። እዚ ክብለካ ከለኹ 30 ኪሎ ሜተር ንየማን ንጸጋም እንዳጠቓለለ እዩ ዝኸይድ ዘሎ ማለት እዩ። ካብኡ ቲራቦሎ ካምቦ በሎ ሓዊስካ ኪድ ንኤክስፖ። ኤክስፖ ኩለን ናይት ክለባትን ቤት መስተታትን ባራትን ኤክስፖ ዘሎ። ካብኡ ተወጺኻ ኣስመራ ፓላስ ብምሉኡ እቲ ሆቴል ሓዊስካ ብምሉኡ እንዳ ኮርያ። ብድሕሪ እዚ ኩሉ ቤት መግብታት ኣስመራ ደሎ፣ ኩሉ ቤት ቁርስታት ኣስመራ ደሎ፣ ባራት ሓዊስካ፣ ድኳናት፣ ቤት ስፌት፣ እንዳ ክዳውንቲ፣ ኩሉ ኣጠቓሊልካ እዚ ዕዳ